ጎይታ እዩ። ክብሪ ንኣምላኽ ይኹን። ክብሪ ንየሱስ ይኹን። ዝሓለፈ እዋን፣ ዝሓለፈ ሰንበት እንታይ ነርና? ቅድሚ ሰለስተ መዓልቲ ብዛዕባ ቃል ኣምላኽ እዩ ነርና። ሓቀይ ምሽ? ሓንቲ ደስ ትብለና ካብታ ተዛረባሲ፣ ባላ ሓውና ተዛረባ፣ ሰባት ንቃል ኣምላኽ ኣይልውጥዎን እዮም። ቃል ኣምላኽ ግና ንሰባት እንታይ ይገብሮም? ይልውጦም ኢሉ ብልበይ ተሪፋ ማለት እዩ። ክብሪ ንኣምላኽ ይኹን። ብርግጽ ካብ ከምኡ እዩ። ክብሪ ንኣምላኽ ይኹን። ቃል እግዚኣብሔር እንታይ ይገብረና እዩ? ይልውጠና እዩ። ኣምላኽ ይመስገን። እስከ ይልውጠካ ይበልዎ። ተዛረቦም ኣጆኹም። ይልውጠካ እዩ። ቃል እግዚኣብሔር ሲ ይልውጠካ እዩ። ግዲ ይብልካ። ተደኺምካ ከበርትዓካ እዩ። ተወዲቕካ ከተንስኣካ እዩ። ተስፋ ኣብ ዝቆረጽካሉ ከዓ እንታይ ክኾነካ እዩ? ተስፋኻ ክኾነካ እዩ። ቃል ኣምላኽ ከምኡ እዩ። ኣምላኽ ይመስገን። እግዚኣብሔር ሎሚ ብኩሉ ነገር እንዳዓጠቐና ይኸይድ ኣሎ ማለት እዩ። ስለዚ ሎሚ መዓልቲ ናይ እግዚኣብሔር ቃል ኣብ ውሽጠይ ዝመፅእ ሓደ ቃል እየ ከካፍለኩም። ኣምላኽ ይመስገን። እዚ ቃል እዚ ንዓይን ንዓኹምን መልእኽቲ እዩ። ነቲ ደስተውዕለሉ። ክብሪ ንየሱስ ይኹን። እንታይ ድብል ኣርእስቲ እያ? ኣምላኽ ነቲ ዝበለካ ክፍጽሞ እዩ ድብል። ኣይሰማዕኹም። ዝበለኩም የለኹም ማለት እዩ። እ? ደሓን ዳረ ተባሂልኩም ጸገም የለን። እቶም ተባሃልኩም ግን እግዚኣብሔር ዝበለኩም ነገር ኣብ ህይወትኩም እንታይ ክገብሮ እዩ? ክፍጽሞ እዩ። ግዲ ይብልካ። ክፍጽሞ እዩ። ስለዚ ሓደ ሓደ ግዜ ኣምላኽ ዝብለናን ኩነታት ዝብለናን ነገራት ዝብለናን እንታይ ይኾን እዮም? ይፈላለዩ እዮም። ናይ መብዛሕትና ኣብ ህይወትና እንሓልፎ እንድሕር ርኢኹሞም፣ ኣብ ህይወትና ንሓልፎ ጎደናታት ኩሉ ኣምላኽ ነቲ ዝበለካ እንታይ ክገብሮ እዩ? ክፍጽሞ እዩ። ምኽንያቱ ኣምላኽ እንታይ ስለ ዘይኮነ ማለት እዩ? ሰብ ስለ ዘይኮነ። ክብሪ ንኣምላኽ። ኩሉ ከኣልነትን ሓይልን ኣብ ኢዱ ስለ ዝኾነ። ምኽንያቱ ምድሪ ክትፍጠር ከላ እንታይ ተፈጢራ? ብቃሉ እንታይ ኢሉ? ይኹን እንድሕር ኢልዎስ እንታይ ይኸውን? ይኸውን። ኣምላኽ ይመስገን። ስለዚ ኣብ ህይወትና ከዓኒ እቲ እግዚኣብሔር ይኹን ዝበሎ ኣብ ህይወትና ይኸውን እዩ። ኣምላኽ ይመስገን። ኣሜን። ኣይትጠራጠሩ። ብዙሓት ናይ ኣምላኽ ሰባት ከም ምስክር ክኾነና ይኽእል እዩ። ብዙሓት ናይ እግዚኣብሔር ሰባት እንድሕር ርኢኹም እግዚኣብሔር ዝበሎም ካልእ፣ ንሳቶም ዝሓልፎ ዘለዉ ጎደና ካልእ፣ ሰባት ዝብሎም ካልእ፣ ነገራት ዝብሎም ካልእ ክኸውን ይኽእል እዩ። ግን ኣየናይ ዝፍጸም ኣለኩም ኣለኹ? እቲ ኣምላኽ ዝበሎ እዩ ኣብ ህይወትካ ዝፍጸም። ኣምላኽ ይመስገን። ክብሪ ንየሱስ ይኹን። ክልተ ሓሳባት ክወስድ እየ ካብ ሓድሽ ኪዳን ግብረ ሃዋርያት ምዕራፍ 27 ኩልና ንፈልጦ ቃል እዩ። ማይ ተሰትየ ኣይትሓዝለይ። ኣምልኾ እዩ። ካብ ብሉይ ኪዳን ከዓ ዓንቶ እንታይ ይብሉ ነይሮም? ብዙሕ ግዜ ተጠቒሳ ብዛዕባ ዮሴፍ ማለት እዩ። እዚአን ክልተ ሓሳብ መልእኽትታት ክንሪአን ኢና። መልእኽቲ ከዓ ንመን ከም ዝኾነ ኣይፈልጥን፣ ግን መልእኽቲ እየን። ኣምላኽ ይመስገን። ኣሜን። ስለዚ ኣብዚ ኣብ ግብረ ሃዋርያት ምዕራፍ 27 ከድና እንድሕር ደኣ ነቢብናዮ፣ እቲ ሓሳብ ምእንቲ ምስ ግዜና ኣንጻር፣ ጳውሎስ ኣብ ቅድሚ ቄሳር እንታይ ክትከውን ኢኻ ኢልዎ እግዚኣብሔር? እንታይ ኢልዎ? ብሓንሳእ ኮይና ኣጆኹም ኣድወና ምንጥቅ ክትቀውም ኢኻ ትብል ቃል እዩ መጀመርያ ሂብዎ። ኣብ ቅድሚ ቄሳር ግን ጳውሎስ ብኸመይ መንገድታት ከም ዝቐውም እንታይ ይገብር ነይሩ? ኣይፈልጥን እዩ። መርከብ ኣምፂኦም ድዮም ክወስድዎ? ወይ ንበይኑ ገለ ነገር ድዮም ገይሮም ክወስድዎ? ዋላ ሓንቲ መምርሒ ዝተዋህቦ ነገር የለን። ሓንቲ ነገር ግን ቃል ነይራቶ። እዛ ቃል እዚኣ ከዓ እንታይ እያ ትብል ድሕር ኢልኩም፣ ጳውሎስ ኣብ ቅድሚ ቄሳር ኣብ ሮማ እንታይ ክትከውን ኢኻ? ክትቀውም ኢኻ ትብል እያ። የሱስ ጎይታ እዩ። እዚ ቃል እዚ ምስ መጸ ማለት እዩ ንጳውሎስ፣ ጳውሎስ ድማ ከምቲ እተባህሎ ተኣሲሩ ብብዙሕ መንገድታት ምግልታዕ፣ ብብዙሕ ዝኾነ ጥሜት፣ ብብዙሕ ዝኾነ ሽግር እናተጓዕዘ ብብዙሕ ነገራት እዩ ዝኸይድ ዘሎ። ነዚ ኩሉ ነቲ ዝተባህሎ ቃል ግን፣ ነቲ ዝተባህሎ ንዕኡ ቃል ግን ክትሪኦ ከለኻ ግን፣ ብፍላይ ኣብ ባሕሪ ምስ ኣተኻ፣ እቶም ብባሕሪ ዝሓለፍኩም ትፈልጥዎ ኢኹም፣ ናይ ተስፋ ምቑራጽ፣ ማይ ክትኣቱ ከላ ርኢና ኣለና። ኣነ ማይ ስለ ዝኣትዎ ክጓዓዝ ከለኹ፣ ማይ ንመርከብ ክኣትዋ ከሎ ክጅምር ከሎ፣ እቲ መጀመርያ ኣብ ህይወትና ዝመጽእ ነገራት እንታይ እንድሕር ኢልኩም፣ ናይ ሞት ነገር እዩ ዝመጻና። ኦሮማይ ድሕሪ ሕጅስ እንታይ ክንገብር ኢና? ኣይክንድሕን ኢና። ኣብታ ናይ ካሊት ዝኾነትን ካሊት ዝኾነት ሓሳብን ዝመጽእ ነገር እንታይ እንድሕር ኢልና፣ ክትመውት ኢኻ፣ ተስፋ ይብልካን፣ ኣብ ህሮርማ ባሕሪ፣ ኣብ ማእከል ናይ ባሕሪ ኢኻ ዘለኻ፣ እዛ ጃልባ እዚኣ እውን ክተብጽሓካ ኣይትኽእልን እያ። ቴሌፎን ደዊልካ እውን ክሰምዓካ ዝኽእል ረዳኢ እውን የለን። መራኽብ በዚ ነገር እዚ ሰዓት እዚ እውን ዝመጽኦ የለን። እንተመጹ እውን ሃሪሞም እውን ከጥሕሉኻ ድብል እያ ትመጻካ መርከብ። መቸም ኩልና እቶም ጉድ ሓለፍና ርኢና ኣለና። እሱ ይመጽእ ኣብ ህይወትካ ድምጽታት ይመጽእ ማለት እዩ። ንጳውሎስ ድማ ከባቢ 200 ዝኾኑ እሱራት ምስኡ ክጓዓዙ ከለዉ፣ እዚ ታሪኽ ንፈልጦ ስለ ዝኾንና፣ ጳውሎስ ብዛዕባ እዚ ኩነታት ክነግሮም ከሎ፣ ንሳቶም ግን ካብ ናይ ጳውሎስ ቃል ኢሉ፣ ናይ መን ቃል እዮም ኣጽኒዖም? ናይቲ መራሕ መርከብ ቃል ሰሚዖም። ይኹን እምበር ነቲ ክሓልፍዎ ዝግብኦም፣ ነቲ ክኸድዎ ዝግብኦም ነገር ምስ ጀመሩ ግን፣ ነገራት ኩሉ እንታይ ክገብሮም ጀሚሩ ማለት እዩ? ከምቲ ዝሓሰብዎ ዘይኮነስ ኩነታት ክቀያየር ከሎ ኢኻ ትሪኦ ማለት እዩ። ናብታ ባሕሪ ኣትዮም ናብ መርከብ ክጓዓዙ ከለዉ ጥሜት መጺኡ፣ ንፋስ መጺኡ፣ ሽግር መጺኡ፣ መርከብ ምንዋጽ መጺኣ፣ እዚ ኩሉ መጺኡ ኣብታ መርከብ። ኣብታ መርከብ እንታይ መጺኡ? ነውጺ መጺኡ። የሱስ ክርስቶስ ጎይታ እዩ። ነገር ግን ከምቲ ኣምላኽ ዝበለና ስለ ዝኾንና፣ ሰባት ድብሉኻ ዘይኮንካስ ኣምላኽ ከም ዝብለካ ስለ ዝኾንካ፣ ጳውሎስ ድማ ከምቲ ሰባት ዝርእይዎን ከምቲ ሰባት ድብልዎን ዘይኮነሲ፣ ከምቲ ኣምላኽ ዝበሎ ወይ ከዓ ከምቲ ኣምላኽ ኣብ ቄሳር ሓንቲ ነገር እዩ ሒዙ። ሮም ትበሃል ከተማ እንተተገልቢጠ፣ እንተተገፊዐ፣ እታ ሮም ትበሃል ከተማ ግን እንታይ ክኸውን ኢሉ ጳውሎስ? ኣብ ውሽጡ ነይሩ። ነቲ ኣብ ውሽጡ ነበረ ነገር ከዓ እንታይ ክገብሮ ከሎ ከዓ እግዚኣብሔር ከዓ ብራእይ ከዓ ብለይቲ ከዓ እንታይ ኢልዎ ይብለና? ሓንቲ ነፍሲ እኳ ካብ ማእኸልኩምሲ ኣይክትጠፍእን እያ ዝብል ቃል ኣለዎ። ሪኢኹም? ንጳውሎስ ክብልሲ እንታይ ገይሩ ማለት እዩ? ጳውሎስ ኣብኣ ስለ ዘሎ ሓንቲ ነፍሲ እውን ትኹን ካባኹም እንታይ ክትከውን እያ? ኣይክትጠፍእን ኢኻ፣ ኣብ ቅድሚ ቄሳር እንታይ ክትቀውም ኢኻ ስለ ዝበሎ፣ ጳውሎስ በዚ ነገር እዚ ልቡ እንታይ ኮይኑ? ገጥ ኢሉ። ኣምላኽ ይመስገን። ልብና ገጥ ይበል ዶ? ኣሜን። ጎይታ ይባረክ። ቃል ኣምላኽ ክመጽእ ከሎ፣ ኣብ ህይወትካ ቃል ክወሃበካ ከሎ፣ ንልብኻ እንታይ ይገብሮ እንድሕር ኢልኩም፣ ገጥ ይደብሎ። ልዕሊ ኩነታትካ ክትከይድ ዝነግረካ። ነገራት ኩሉ ግዜ እንታይ እዮም ዘርእኻ እንድሕር ኢልኩም፣ ምጥፋእካ እዮም ዘርእኻ። ኣብ ከባቢኻ ዘሎ ኩሉ ነገር እንታይ ዘርእየካ እንድሕር ኢልኩም፣ ሮማይ ድብል ዘርእየካ። ነገር ግን ጳውሎስ ኣብ ህይወቱ ዝሓዛ ቃል ግን እታ ደው ክትብል ኢኻ ትብል እያ። ኣምላኽ ይመስገን። እታ ደው ክትብል ኢኻ ትብል ቃል ሓንቲ ክልተ ኣለፍ፣ ክልተ ፊደል እየን ዘለዋ። ደው ኢልዋ። ደው ክትብል ኢኻ ግን ንጳውሎስ እንታይ ገይረኖ? ደው ኣቢላቶ። ጎይታ ይባረክ። እዚ ኩሉ ማዕበል ነውፂ ኮይኑ፣ እዚ ኩሉ ነገር ምብትታን ኮይኑ፣ እታ መርከብ ክትፈርስ ኮላ መቸም ትድሕን ኣይትመስልን እያ። ምክንያቱ መርከብ ስለ ትፈርስ ዘላ፣ ካብቲ መርከብ እቲ ከዓኒ ባሕሪ መርከብ ክትመቓቐል ኮላ፣ ሓንቢሰ እውን እኽእል እየ ኢልካ ትወፅኣሉ ቦታ ኣይኮነን። ምናልባሽ ንሰዓታት ክትፀንሕ ትኸውን ትኸውን ፀምበል ኢልካ። ነገር ግን ካብ ሓደ ነገር ቆሪፀ ናብ ሓደ ነገር ክኣትው እየ ትብሎ ነገር ኣይኮነን። እታ መርከብ ግን እንታይ ክትገብር ጀሚራ ማለት እዩ? ፈርከሽከሽ ክትብል። ዝተኣመናሉ ነገር፣ ዝሓዝናዮ ነገር፣ ዝጨበጥናዮ ነገር፣ በቃ በዚ ነገር እዚ፣ ነዚ ነገር እዚ ክሰግሮ እየ ዝበልናዮ ነገር ፈርከሽከሽ ክብል ከሎ ካብ ኢድናሲ ዘሎ ስምዒታት ረእይዎ። ስምዒታት ምናልባሽ እንድሕር ተረዲእናሲ፣ እዚ ነገር እዚ ከስግረኒ ኢልና ዝሓዝናዮ፣ በዚ ነገር እዚ ክወፅእ ይኽእል እየ ዝበልናዮ፣ እዚ ነገር እዚ ሲ ካብ ሓደ ናብ ሓደ ከሕልፈኒ ኢልና ዝሓዝናዮ ፍልጠትና ክኸውን ይኽእል፣ ኣብ ከባቢና ዙርያ ሰባት ክኾኑ ይኽእሉ፣ ገንዘብና ክኸውን ይኽእል። ኩሉ ዝተሰቐልናዮ ዘበለ እንታይ ገይሩ እዩ ማለት እዩ? ፈርከሽከሽ ኢሉ። እቲ ሓደ ናብቲ ከይዱ፣ እቲ ሓደ ናብቲ ከይዱ፣ እቲ ሓደ ናብቲ ከይዱ፣ እቲ ሓደ ናበይ ከይዱ? ኩላ እንታይ ኮይና? ተሪፋ። ነገር ግን በቲ ፈርከሽከሽ ዝበለ ነገር እውን እግዚኣብሔር ስለ ዝሰርሕ ንነፍሲ ወከፎም ከዓ እንታይ ክገብሮ ከሎ ንርኢ ማለት እዩ? ነታ መርከብ ገፊዑ ናብ ሓደ ነገር ከውፅኣ ከሎ ንርኢ ማለት እዩ። ሃንደበትነት እኮ ይገርም እኮ እዩ። ንመርከብ ገፊዑ ማዕበልሲ ናብ ሓደ ነገር ደሴት ንኸውፅኣሲ ዘገርም ነገራት እዩ። እሞ ዝተመቓቐለት ነገራት እናተባታተነ ከሎ ነቲ ነገር ዝተባታተነ ግን ብብትኑ ነገርሲ ናብ ሓደ ነገር ከስግሮ ከሎ ኢና ንርኢ። ኣምላኽ ይመስገን። እዚ ኮይኑ ክምለስ እየ፣ ሓዙኒ። እቲ ካልኣይ ህይወት ንሪኦ ኣብ ምዕራፍ 37 ኩልና ታሪኽ ንፈልጦ ናይ ዮሴፍ እዩ። ዮሴፍ ቃል ጥራይ ተዋሂብዎ። ሓደ ሓደ ግዜ እኮ ደስ ይብለኒ እዞም ብጣዕሚ ናይ እምነት ሰባት ምሽ ኣለዉ፣ ሕልፍ ክብል ከሎ ቃል ኣውጣልኝ ይብሉ። ማዕረ ክንደይ ከም ደስግሮም እቲ ቃል ይፈልጡ እዮም። እቲ ቃል ማዕረ ክንደይ መልሕቕ ከም ዝኾኖም ዝተረድኦም ሰባት እዮም። በቲ ቃል ከም ዝገዝኡ፣ ምኽንያቱ ቃል እግዚኣብሔር በቲ ቃል እግዚኣብሔር ዝፈጠሮ ነገር ስለ ዝኾነ፣ እቲ ካብ ኣምላኽ ዝወፀ ቃል ከዓ ክገዝእ ከም ዝኽእል ስለ ዝኣምኑ እንታይ እዮም ዝብሉ? ቃል ኣውጣልኝ ይበሃል እዩ። ምኽንያቱ እቲ ቃል እዩ ጠጠው ደብለና። ቅብኣትና ኣይኮነን ጠጠውና። ጊፍቲ ጠጠው ኣየብልን እዩ። ጊፍትስ እንታይ ኣይገብረካን እዩ? ጠጠው ኣየብለካን እዩ። ብዙሕ ጸጋ ዘለዎም ሰባት ብዙሕ ነገር ዝረኣናሎም፣ ነገር ግን ጠጠው ዘይበሉ ብዙሓት እዮም። እቲ ዋና ነገር እንታይ እንድሕር ኢልና፣ እግዚኣብሔር ንዓኻ ዝሃበካ ቃል እንድሕር ኣሊካ ግን ኩሉ ግዜ ናበይ እናጠመትካ ኢኻ ትኸይድ? ዮሴፍ እቲ ቃል ስለ ንፈልጦ ምስ ግዜና ኣንጻር ኣብዚ 37 እንድሕር ኢና፣ ሓደ ኣቦ ይፈትዎ ነይሩ ይብለና። ሓቀይ? ኣቦ ኣዝዩ ይፈትዎ ነይሩ፣ ወዲ እርግንኡ ስለ ዝኾነ ኢሉ። እዚ ምፍታው እዚ ኣቦ ይፈትዎ ስለ ዝነበረ ከዓኒ ንኣሕዋቱ ኸ እንታይ ኮይንዎም ማለት እዩ? ኩርኳሕ ኮይንዎም። ኣንተ ብጣዕሚ ደስ ዝብለኒ ነይሩ፣ ብመዝሙር ብክስታይን ክዛረባ ከለዉ እታ ቃል። ነገር ግን ሓደ እዋን ዘይደለዮ ደቂሱ ከሎ ሓደ ሕልሚ ሓሊሙ። እንታይ ዝብል ሕልሚ ሓሊሙ? እተን እንዳኣትሲ ኢልዎም። መስኪናይ፣ ሓደ ግዜ ዘይተረዳእካ ትዛረቦ መዓተ ፈጠርያ ከም ዘምፅእ ግን ህያው ስለ ዝኾነ እቲ ቃል ምንም ሽግር የብሉን። እንታይ ኢሎም? ኩለን እንዳኣትሲ እንዳኣትና ሒዝና ነርናሲ፣ እታ ናተይ እንዳኣቲ ጠጠው ኢለን፣ እተን ካልእ እንዳኣቲ እንታይ ኮይነን ኢልወን? ነታ እንዳኣቲ ናተይስ እንታይ ገይረናላ? ሰጊደናላ ኢልዎ። ሕጂ ቀልጢፎም ከዓ መንፈሳዊ ነገር ደቂ እስራኤል ይርድኦም ስለ ዝኾነ ብዛዕባ እዚ ነገር እዚ ሕማቕ ተሰሚዕዎም። እዚኣ ከይተወደአት ኮላ ከዓኒ ድሕሪ ክልተ መዓልቲ ኸውን፣ ድሕሪ ሰለስተ መዓልቲ፣ ድሕሪ ወርሒ ኣይፈልጥን ከዓኒ ካልኣይቲ ሕልሚ ከዓ መፅያቶ። እታ ካልኣይቲ ሕልሚ ዝመፅኣቶ ከዓ እንታይ እያ እንድሕር ኢልና ከዓኒ ፀሓይን ኮኾብን፣ ፀሓይን ወርሕን ኮኾብን። ሕጂ ብዛዕባ ኩሎም እቶም ፋሚሊ ዝዛረብ ዘሎ፣ ምክንያቱ እታ ትሕቲኣ እንድሕር ከይድኩም ርኢኹማ እንታይ ኢሉ ኣሎ? ዋ፣ ስማዕ እንዶ ኢልዎ ኣቦኡ፣ ኣነን ኣዴኻን ዋላድና ክንሰግደልካ ኢልዎ። ኣሕዋቱ ግን በቲ ነገር እቲ ኮርዮም ኢሉና፣ ተቆጢዖም። እሱ ግን እቲ ናይ ኣቦ ነገር ባህሪ ክህልወካ ከሎ ግን እንታይ ገይሩ ይብለና? ሓደ ሓደ ግዜ መልእኽቲ ክመጽእ ከሎ ሸለል ኣይንበሎ፣ ብሩኻት፣ ኣብ ልብና ነዕቆሮ። እቲ ኣቦ ግን እንታይ ገይሩ ይብለና? ነቲ ሕልሚ ተቆጢዑ እዩ። ነገር ግን ኣብ ልቡ ኢሉ እንታይ ይገብር ነበረ ኢልዎ? ይዓቁሮ ነበረ ትብል ኣብኡ ጥቕሲ ኣላ ማለት እዩ። ኣምላኽ ይመስገን። ስለዚ ዮሴፍ እዚ ነገር እዚ ብዘይተረድኦ ምኽንያት እዚ ቃል እዚ ኣብ ህይወት እግዚኣብሔር ብራእይ ምስ ገለጸሉ ብድሕሪኡ ዝሓለፎ መከራ ናይ ዮሴፍ ዘገርም እዩ። ከም ዮሴፍ ባህሪ ክንሪኦ ከለና ሕያዋይ፣ እቲ ዝገርም ነገር ዮሴፍ ናብ ኣሕዋቱ ክመጽእ ከሎ እንታይ ክገብር ይመጽእ? ሕጂ እታ ብጣዕሚ እቲ ቃል ዘለዎ ከመይ ክኸውን ከም ዘሎ መጨረሻ ክነግረኩም ስለ ዝደለኹ እየ። ክመጽእ ከሎ፣ እንድሕር ክመጽእ ከሎ እንድሕር ርኢናዮ፣ ኣቦኡ ልኢኽዎስ ብዛዕባ ኣሕዋቱ ደሃይ ክፈልጥሲ መጺኡ። ኣብ ሓደ ቦታ ሲኖም ካልእ ቦታ ከይተረፈ ከይዱ ይደልዮም በቃ። እሱ ኣብ ኣሕዋቱ ዘለዎ ፍቕሪ ዓብዩ እዩ። ብዛዕባ ኣሕዋቱ ዘለዎ ምርዳእ ዓብዩ እዩ። ንሳቶም ኣሕዋቱ ኣብ ርእሱ ዘለዎ ምርዳእ ግን ጌጋ መንገዲ እዩ። ነገር ግን ዮሴፍ ነቲ ኣብ ህይወቱ እግዚኣብሔር ዝገለጾ ነገር ኩሉ ግዜ ንዑ ጥራይ ሒዙ ክኸይድ ንሪኦ ማለት እዩ። ሽዑ ሓደ እዋን ምስ መጸ ዮሴፍ፣ ምስ መጾም፣ እንሆ መን? እቲ ሓላሚ መጺኡ ኢሎም። ስለዚ እንታይ ንግበሮ? እንታይ ንግበሮ ኢሎም? ንቕተሎ ኢሎም። ሪኢኹም? ክቐትልዎ ሲ ምንም ድንጋጸ እውን የብሎምን። ሽግር ዝበሃል የብሎምን። ነገር ግን ራእይ ስለ ዘለዎ ሰብ እዚ ግን ኣብ መንጎኦም ሓደ ሓሳብ ክመጽእ ግን እግዚኣብሔር ከዓ እንደገና ገይሩ እንታይ ንግበሮ ድብል ማለት እዩ? ንሽጦ ድብል። እሞ እስኪ ሕራይ እንታይ ምመለስና? እስኪ እንታይ ምመለስና? ምናልባሽ ቃል ስለ ንፈልጦ ኢና ብሕፅር ዝበለና። ዮሴፍ ሲ ክደልዮም እዩ መፅዩ። ንዖም በቃ ብብዙሕ ነገራት ክርድኦም፣ ደሃዮም ክፈልጥ መፅዩ። እዞም ሰባት እዚኣቶም ክሸጥዎ ከለዉ፣ ናብ ዘይፈልጣ ሃገር ክስደድ ከሎ ብንእስነቱ ሲ ኣብ ህይወቱ ዝዓብን ዝበስልን ነገራት እንታይ ኢልኩም ትሓስቡ? ከም ሰብ እንድሕር ሓሲብካ ከቢድ እዩ፣ ሓቀይ? ሓደ መዓልቲ፣ ሓደ መዓልቲ ይርከቦም። ሓደ መዓልቲ ሲ ይርከበሉ ጥራይ ኢልካ ኢኻ ትሓስብ። ዮሴፍ ግን ኣብ ልቡ ከምኡ ኣይኮነን ነይሩ። ኣሜን። ዮሴፍ ኩሉ ግዜ ይመስለኒ፣ ኣብዚ ዋላ ተዘይጸሓፈ ይመስለኒ፣ ለይትን መዓልትን ክድቅስ ከሎ ብዛዕባ እቲ እግዚኣብሔር ዘርኣዮ ራእይ፣ ብዛዕባ እቲ እግዚኣብሔር ዝበሎ ነገር እዩ ኩሉ ግዜ ዮሴፍ እንታይ ዝገብር? ዘሰላስል። ስለዚ ኣብዚ ኸዳ እግዚኣብሔር ክነግስ ምዃኑ እዩ ዝዛረቦ ነይሩ። ነታ ክነግስ ምዃኑ እግዚኣብሔር በየን ገይሩ ናብ ንግስነት ኣምጾ ግን ኣይፈልጥን እዩ። ሓደ ሓደ ግዜ እንሓልፎም፣ ሓደ እዋን መን እዩ ካብ እዞም ኣሕዋትና ኣገልገልቲ እንታይ ኢሉ ሲ፣ ምድረ በዳ ሲ መሳገሪኻ መንበሪኻ ኣይኮነን ኢሉና። ሓደ ሓደ ግዜ ምድረ በዳ ክኸውን እዩ ህይወትና። ኣብ ህይወትና ተስፋ ንቆርጸሎም እዋናት ኣሎ። ብዙሕ ግዜ ኣጋጢምኒ ኣነ ተስፋ ዝቆረጽኩሉ እዋን። ብብዙሕ መንገድታት ትሓልፍ ከለኻ፣ ብብዙሕ ነገራት ክትሰግር ከለኻ፣ ኣብ ህይወትካ ዝጽልምተካ እዋን የለን ዝብለኒ ሰብ፣ ምናልባሽ ኣይሓለፍኩን ዝብለኒ ሰብ ኣይህሉን እዩ። ምኽንያቱ ክርስትና ንባዕሉ ከምኡ ስለ ዝኾነ። ነገር ግን ስለምንታይ ደኣ ኢና ጠጠው ኢልና ስጋብ 2024 ዘለና እንድሕር ኢልኩም፣ እግዚኣብሔር ኣብ ውሽጥና ዘቐመጦ ቃል ስለ ዘለና እዩ። ኣሜን። ኣብ ውሽጥና ዘቐመጦ እግዚኣብሔር ራእይ ስለ ዘለና እዩ። እቲ ዘጀመረና እንታይ ክገብረና እዩ? ስጋዕ መወዳእታ ከም ዘፈጽመኩም ስህ፣ እዚ ነገር እዚ እንታይ ኢልዎ? ተረዲኤ ኣለኹ ኣነ። ባዕልኹም ጀሚርኩም ባዕልኹም ትውድእዎ ዘይኮነስ ኢልዎም ሰብ ቆሮንቶስ፣ እንታይ ኢልዎም? እቲ ዘጀመረ እንታይ ክገብረኩም እዩ? ከፈጽመኩም ኢልዎም። ስለዚ ሕልሚ ናይ ዮሴፍ እቲ ዝሓልፎ ዘሎ መንገድታት ኣብኡ ከይድና እንድሕር ርኢናዮ፣ ኣብቲ ጥቕስታት ንርኣዮ እንድሕር ከይድና ርኢናዮ ሲ ብዙሕ ነገራት እዩ ሓሊፉ። ኣይገርመኩም? እቲ ሕልሚ ሓሊሙ። ኣነ ኣብ ህይወተይ ትገርመኒ ኸዓ እሳ እያ። ሕልሚ ምስ ሓለሙ ሲ ሕልሚ በል ኣይትረስዓኒ ኢልዎ ነቲ ሓደ ምሽ። እንታይ ግን ገይርዎ ብለና? ረሲዕዎ። ኣይገርመኩም? ረእይዎ። ምኽንያቱ ኣብ ህይወትና ናይ ኢድ ሰብ ዘለዋ ነገር እግዚኣብሔር ክህሉ ኣይደልን እዩ። ምኽንያቱ ዮሴፍ ወፂኡ እቲ ኣብታ እስር ቤት ዝነበረ ነጊርዎ ወፂኡ ነይሩ እንተትኸውን ክገርመኩም ዮሴፍ ሕልሚ ምስ ሓለምኩ ብለኩም ሓደ ለይቲ ሲ ድሓር ብለካ ሕልሚ ምስ ሓለሙ ክልተ እቲ ሓደ ከምዚ ኢለ እቲ ሓደ ከም ዘልክዎ ሲ ሽዑ ከይዱ ነቲ ንጉስ ምስ ተዛረቦ እቲ ንጉስ ናይ ኣፍትሕኒ ምበለ ነይሩ። ነገር ግን እንታይ ኢሉ? ረስዑ ኢሉ። ረሲዕዎ በቃ። ፈጺሙ ረሲዕዎ። ኣብ ገለ እዋን እግዚኣብሔር ኣብታ ራይት ታይም፣ ናይ እግዚኣብሔር ግዜ፣ ናይ እግዚኣብሔር ሰዓት፣ ናይ እግዚኣብሔር ኩነታት ክትኮን ከላ ግን እግዚኣብሔር ኦሆ ኢሉ ሽዑ ሕልሚ ምስ መጸስ ኣንታ ከምዚ ዝበለኒ ሰብ እኮ ነይሩ ኢሉ። ኣብ ህይወትና ብሩኻት እንሓልፎ ኩሉ ጎደናታት መደብ ኣምላኽ እዩ። ኣይትጠራጠሩ፣ ኣይትጠራጠሩ። ትማል ብብዙሕ ነገር ትጎይ ነርካ፣ ሎሚ ደኺምካ፣ ጽባሕ እግዚኣብሔር ከተስኣካ እዩ፣ ግዲ ይብልካ። ምኽንያቱ እግዚኣብሔር ንዓይ ንዓኻን ክጽውዓና ከሎስ እንታይ ድዩ ጸዊዕና? ሓይልና ርእዩ ድዩ? ክእለትና ርእዩ ድዩ? ጥበብና ርእዩ ድዩ? ወይ ሓደ ነገር ዘለና በቃ ባህርያትና ርእዩ ድዩ? ኖ። እሲ ይኮነን። ነፍሲ ወከፍና መስክሩ እንተትብለኩም ሓድሽ ዓመት ኣበይ ትሓድሩ ነርኩም ትፈልጥዎ ኢኹም። ሓድሽ ዓመት ሲ ብየናይ ነሕልፋ ነርናስ ንፈልጣ ኢና። እግዚኣብሔር ግን ብምሕረቱ ሃብታም ስለ ዝኾነ ካብቶም ደሓን ድመስሉ ሰባት ከማን በሎ ኣቢሉስ ንዓና መሪጽና። ኢየሱስ ጎይታ እዩ። ስለዚ ንዮሴፍ እቲ ዝሃቦ እግዚኣብሔር ኣብ መወዳእታ እቲ ቃል እንታይ ገይርዎ ማለት እዩ? ተፈጺሙ ተፈጸመን። እንታይ ገይሮም ኣሕዋቱ? ኣብ መጨረሻ ጥሜት ምስ ኮነ ኣቦኦም ምስ ተዛረቦም ብቐጥታ ናበይ እዮም ወሪዶም? ናብ ግብፂ። ዮሴፍ ኣበይ ጸኒሕዎ? እታ ቃል ተፈጺማ ኣይተፈጸመትን? እንታይ ትብል ቃል ተፈጺማ? እታ ክሰግዱ ኢኹም ትብልሲ ኣብኣ መጺኦም ጎይታ ኢሎም። ግን እዚ ክንብል ኮንና ምናልባሽ ሕጂ ንዓና ቀሊል ክመስለና ክእል እዩ። ክንደይ ዓመት ወሲዱሉ ኣይፈልጥን። ቀሊል ኣይኮነን እቲ ቃንዝኡ። ሓደ ሓደ ግዜ ነቲ እግዚኣብሔር ዝበለካ ናብ ምጥርጣር ከይተረፈ፣ ዋ፣ ኣነሲ ደቂሰ ዝሓለምኩ ሕልምሲ ካብ ስጋ ዶ ነይሩ ከብለካ እውን ይኽእል እዩ። ምኽንያቱ እቲ ትሓልፎ ዘለኻ ጎደና እቲ ስኻ ዘለኻዮን ኣይራኸብን እዩ። ኣብ እስራኤል እኳ ከይከውን ኣብ ምድሪ ከነኣን እኳ ከይከውን ወይ ኣብታ ናይ ከነኣን እኳ ይነበረት ኔራ ድያ ሽዑ? ኣብኡ እኳ ከይከውንሲ ኣብ ግብፂ ይውሪድዎ። ግብፂ ማለት ከ ዓለም እያ። ኣብ ማንም ብባህሊ፣ ብትምህርቲ፣ ብኻልእ ክራኸብዎም ዘይክእሉ ነገራት ይወሪዱ ዮሴፍ። ነገር ግን ዮሴፍ እታ ቃል ክትነግስ ኢኻ ትብል ናብ ንግስኡ። ሎሚ እንታይ ዓይነት ቃል ኣለካ ኣብ ህይወትካ? እግዚኣብሔር ንዓኹም ኣብ ህይወትኩም ዝበለኩምስ ነገር ኣሎ ዶ? ግዲ ይብልኩም። ሰባኻይ ክትከውን ኢኻ እንድሕር ኢልካ ሲ ይብለኩም ኣለኹ። ወልደፍደፍ እንዳበልካ ከለኻ ከይተረፈ ነቲ ካብ ኣፍካ ዝወፅእ ቃል ኣብ ሰባት ተቐባልነት ክህሉ ዝገብር ጸጋ ኣምላኽ እዩ። ክኢላ ስለ ዝኾንካ ኣይኮነን፣ ወይ ተዛራባይ ስለ ዝኾንካ ኣይኮንካን ትእምን። ምኽንያቱ ብጸጋ ኣምላኽ ኢኻ ተገልግል። ኢየሱስ ክርስቶስ ጎይታ እዩ። ስለዚ ናይ ዮሴፍ ህይወት ድሕሪና ኣብ መጨረሻ ኣንተ ደስ ዝበለትን ተዛርባ ተንቆዕ እንታይ ነው? ዮሴፍ ግን ስለምንታይ ዘይተበቕሎ፣ ዘይተበቀለ ኣብ ልዕሊኦም? ሓሲብና ንፈልጥ ዶ? ዘይተበቀለሉ ምኽንያት እንድሕር ኢልና ጽቡቕ ገይሩ ዝተረድኦ ሰብ እዩ ነይሩ። እቲ መንፈሳዊ ነገር ክሓልፎ ዝግብኦ ጎደናሲ ክሓልፍ ምዃኑ ዝፈልጥ ነይሩ እዩ። ተረዲእዎ እዩ። እቲ ምስ መጸ ንግስነሲ ኮፍ ኢሉ ምስ ሓሰበስ ለካ እቶም ኣሕዋተይ ትማልቶም ምሳይ ደቂ ኣቦይ ደቂ ክሳይ ነበሩ። ንዓይ ክሸጡኒ ዘደረኾም ነገርሲ መን እዩ? ነዛ መዓልቲ እዚኣ ትብል ኣላ። ሓቀይ ምሽ? ንስኻትኩም ንክፉእ ኢልኩም ኢኹም ሓሲብኩሞ። መን ይፈልጥ ግን እግዚኣብሔር ነዛ መዓልቲ እዚኣ ዋላ እኳ ርግጽ እንተዘይኮነ ግን መን ይፈልጥ ነዛ መዓልቲ እዚኣ ኢሉ እግዚኣብሔርሲ ኣብዛ ኣጽኒሕኒ እንተኾነስ እንታይ ትፈልጡ ኢሉ። ሪኢኹሞ? ስለዚ እግዚኣብሔር ነቲ ተዛረበና ቃል ካብቲ እግዚኣብሔር ተዛረበና ቃል ዘውፅእ ሕጂ መዓት ነገር እዩ ዝመፅእ ኢና ንብለና። ሕጂ እንታይ እዩ ዝመፅእ? ንዮሴፍ እንታይ መፂዎ እንዳልና? ሪጀክት መፂዎ። ንዮሴፍ እንታይ መፂዎ ንሒልና? መዓት ፈተናታት እዩ መፂዎ። ንዮሴፍ እንታይ መፂዎ ንሒልኩም? ኣብ እስር ቤት ኣብ ሓንቲ ቦታ ክጭኮን ገይርዎ ብዙሕ ነገር ኮይኑ፣ ነገር ግን ቦትኡ ኣብኡ ኣይነበረን። ቦትኡ ኣብቲ እግዚኣብሔር ዝበሎ ስለ ዝነበረ ግን እሱ ኣብቲ ናይ እግዚኣብሔር ነገር ንግስነት ክመፅእ ከሎ ኢና ንርኢ ማለት እዩ። ኣምላኽ ይመስገን። ስለዚ ሎሚ ብዝሓለፍካ ጎደና ሕለፍ። ኣነ ሓንቲ ርግፀኛ ኮይነ ኣብ ህይወተይ ርግፀኛ ኣለኩ። ኣብ ህይወተይ ዝኸዳ ነገር እንታይ እያ ተልኩምኒ? እተን እግዚኣብሔር ዝበለኒ ክገብረን ምዃኑ ይኣምኑ እየ ኣነ ንእግዚኣብሔር። ኩነታት ዝብለኒ ይኮንኩ፣ ሰነፋት ሰባት ዝብሉኒ ይኮንኩን፣ ሰይጣን ዝብለኒ ይኮንኩን፣ ስጋይ ዝብለኒ ይኮንኩን። እቲ እግዚኣብሔር ዝበለኒ ንሱ እየ ኣነ። ኣሜን። ኣሜን ዶ? እቲ እግዚኣብሔር ዝበለኒ እሱ እየ እስኪ በሉ። ኣጆኹም ዓወሉ። እቲ እግዚኣብሔር ዝበለኒ ኣነ ንሱ እየ። ኩነታተይ ኣይኮንኩን ድርኢ ኣነ። ስጋይ ዝብለኒ ኣይኮንኩን ድርኢ። ሰነፋት ሰባት ዝብሉኒ ኣይኮንኩን ዝርኢ። ኣነ እቲ እግዚኣብሔር ዝበለኒ ንዕየ ዝርኢ። ግዲ ይብልኩም። ግዲ ይብልኩም። ኣሕዋቱ ከይመስለኩም። ክዳውኑ ኣባላሽዮም ነቡእ መሊሶምሉ መይቱ ኢሎም ጥራይ ዘይኮነ ኣብኣ ተገርመኒ ጥቕስላ። ሓንቲ መዓልቲ ሲ ብዛዕባ እታ ቃል እቲኣስ ከይትዛረቡ፣ ብዛዕባ ቀቲልናዮ ምስ በሉ ሲ ምሉቕ ኢልዋ ሓደ ሲ ተሸይጡ ዝበለስ ካብቶም ኣሕዋት ድየ ኣሎ ክገርመኩም። ኣይትገርመኩም እዚኣ? ከመይ ተሰማሚዖም? ማዕረ ክንደይ ከም ተሰማሚዐ ክነግረኩም ኢለ። ንሳቶም ኮፍ ኢሎም ኣበዲኣ ኣላ እዛ ሓላሚት ይብሉ ኾኑ። ከምዚ ናይ ሎሚ ናይ ደቂ ሹቕ እንድሕር ኮይኑ ኣበዲኣ ኣላ እዛ ሓላሚት ዳ ሕጂ ዳ ደይተስግደና ዳ ኣብ ግብፂ ኣብኡ ትሰግድ ኣላ ንባዕላ ምስቶም ምስኦም እዮም ዝብሎ። በቃ እስከ እቲ ሕልማ ከውፃ ክንሪኦ ኢና እዮም ዝብሎ። ሕጂ ካብ ግብፂ ተመሊሳ እስኪ ኣብዚ መፂኣ እስኪ ክተስግደና ክንርኢ ኢና እዮም ዝብሉ። ነገር ግን ናብቲ ንስኻ ዘለኻ እዮም ዘይኮን፣ ናብቲ ንሶም ዘለዎ ዘይኮን፣ ናብቲ ንስኻ ዘለኻ እዮም ፀላእትኻ ድመፁ። ኢየሱስ ጎይታ እዩ። ስለምንታይ እንድሕር ኢልኩም እግዚኣብሔር ኢሉኒ፣ እግዚኣብሔር ተዛሪቡ እንድዩ። ዮሴፍ ግን እታ ትገርም ባህሪ ምንም ህልኽ የብሉን። ቃል ስለ ዘለዎ ሓደ ሓደ ግዜ ከምዚ ሪኢኹም ኣለኹም። እግዚኣብሔር ምሳይ እዩ፣ እግዚኣብሔር ምሳይ ተልዩ ፀገም ዝበሃል የብለይን ይብሉኻ። ግን የማርሩ። ብሓንሳእ ከዳ ዶ እዚአን? ይኸዳ ዶ? እግዚኣብሔር ምሳይ እዩ እንድሕር ኢልካ፣ እግዚኣብሔር ምሳኻ ምዃኑ እተረጋግፅ ብምንታይ እንድሕር ኢልካ፣ ምንም ኣንታ ሓላማይ ተኢሎም በላ ደሓን ክንረአ ኢና። ኣንታ ከምዚ ተኢሎም ደሓን ዋን ደይ መዓስ ምዃና ኣይፈልጥን። ዋን ደይ ግን ሓደ መዓልቲ ኣላ። እታ እግዚኣብሔር ዝበላ ነገር ልክዕ ከምቲ ዓንቶ ዘሎ ማርደኳይ እንታይ ኮይኑ? እታ ገመድ ንመን እያ ተቐሪባ? ንመን እያ ተቐሪባ? ንማርዶካይ እያ ተቐሪባ። ካብ ሰማይ ግን ቃል ወፂኡ ስለ ዘሎ ግን እታ ዝተኸላ ሃማን ንመን እያ ኮይና ተልኩም? ንሃማን እያ ኮይና። እንታይ ይግብኦ ምስ በሎሲ፣ ንንጉስ እንታይ ይግብኦ ምስ በሎሲ፣ እዚ በልኪድ ከምኡ ግበረሉ ኢልዎ። ነየናይ? ነቲ ከጥፍኦ ዝሓሰበ ሰብ ክጠፍእ እዩ። ድሕሪ እዚ መዓልቲ እዚኦም ከምዚ ዓይነት ፍሉያት ዝኾኑ ሰባት፣ ፍሉያት ዝኾኑ ቋንቋ፣ ፍሉይ ዝኾነ ነገር ዘለዎም ሰባት ክጠፍኡ ኣለዎም ተባሂሉ ኣብ ተኣወጀሉ እዋን፣ ደቂ እስራኤል ግን እንታይ ኣለዎም? ቃል ኣለዎም። ከካብ ዘለዎ እኮ ክእክቦም ከሎ ኣብ 58 እንዲ ኣኪቦም ክእክቦም ከሎ እኮኒ ከካብ ዘለዎ ቃል ስለ ዘለዎም ተኣኻኺቦም ብሩኻት ኣሕዋተይ። ስለዚ ሎሚ እንድሕር ደኣ ቃል ሃሊካ፣ እግዚኣብሔር ዝበለካ እንድሕር ደኣ ንዓኻ ሃሊሲ እግዚኣብሔር ክፍጽሞ ብግዲ። ስለዚ ናብታ ሓሳበይ ናይ መን ሽሙ ንመለስ? ናይ ጳውሎስ። ስለዚ ጳውሎስ ኩሉ ነገር ናይ ጳውሎስ እንድሕር ርኢና ከዓኒ መጨረሻ ጳውሎስ ህድእ ኢሉ ማዕረ ክንደይ ትብዓት ኣብ ኣምላኽ ከም ዘሎ እዩ ዘርእየካ። ትጠራጠር እኮ ኢኻ። ማይክ ትኣትወና ጀሚራ ነይራ ሻፍታ መርገም ምግጫብ ጀሚሮም ምሽ ህይወት ከመይ ኣብ ካሊስ እንታይ እንታይ ሓሳብ ከም ዝመፅእ ማይክ ትኣትወና ምስ ጀመረሲ ኣመንቲ እኮ ኢና። ኣመንቲ ኢና እኮ። ግን እምነትናሲ ማዕረ ክንደይ እዩ ስኒ ኣብኡ ብጣዕሚ ኢኻ ትፍተን። ምኽንያቱ ኣብ ባሕሪ እዩ። ባሕሪ ማለት እንታይ ማለት እዩ? ዝረአ ነገር የለን። ኣብነት ካብዚኣ ካብ ሓደ ጎቦ እንድሕር ጸዲፍካሲ፣ ጸዲፍካ፣ ጸዲፍካ፣ ጸዲፍካሲ ቆሳሲልካ ዲኻ ገለሲ፣ ክትድሕን ትኽእል ኢኻ፣ ሓቀይ? ኣብ ባሕሪ ግን ምድሓን የለን። ድሕር ዛ ጥሒልካስ ኣኺልካ እዩ። ጳውሎስ ግን ሓደ እምነት እዩ ነይርዎ። ጳውሎስ እንታይ ዝብል እምነት እዩ ነይርዎ? እንድሕን ኢና ድብል። ሎሚ ክንደይ ሰባት ኢና ንሕና ነቲ እግዚኣብሔር ዝበለና ኣሚንና ንሰባት ናይ እምነት ቃል ነውፅእ? ሓደ ሓደ ግዜ እኮ ሰብ ሓሚማ ክትበፅሓ ኢልካ ተኸድካስ ሓሚማ ትፀንሓካ ድበሃል? ሞይታ ትፀንሓካ ድበሃል? ከምኡ እዩ። ኣመንቲ ንሕና ተባሂልና ናይ ድኻም ቃል፣ ኣመንቲ ተባሂልና ናይ ውድቀት ቃል፣ ኣመንቲ ተባሂልና በቃ ምንም። ብሩኻት፣ ኣብ ጳውሎስ ዝነበረ ቃል ግን እንታይ ድብል እዩ? ኣይክትጠፍኡን ኢኹም፣ ክትድሕኑ ኢኹም። ግዲ ይብልኩም። እንታይ ደኣ ግበሩ? ብልዑ ደኣ። እዛ ህይወትኩም ኣትርፏ። ብልዑ ጥራይ ኣይኮነ ኢሎም። መጀመርታ ንሱ እንታይ ገበረ እዩ ዝብለና? በሊዑ። ኣርእይዎም እዩ። ህይወት ክርስትና እንዳረኣናያ ንኸይድ ህይወት እያ። ንሕና ኢና ኣርኣያ ንኾኖ። ቃል ኣለኒ፣ እግዚኣብሔር ተዛሪብኒ፣ እግዚኣብሔር ከምዚ። ኖ፣ ድሕር ከምኡ እንድሕር ናይ ብሓቂ ኮይና፣ ንሕና ኢና እቲ ላይፍ እንታይ እንዳገበርና ንኸይድ ማለት እዩ። እናረኣናዮም ንኸይድ። ካባና ዘይረኣይዎ ገብሩ፣ ደቅና ካባና ዘይረኣይዎ ገብሩ ድዮም? ሓንቲ ነገር ደጋጊመ ገይረ ኣብ ገዛሲ፣ እያሱ ከዓ ልክዕ ከማ ክልተ ሰለስተ ግዜ ገይሩ። ነዛ ነገር እዚኣ ግደፋ ክብሎ፣ ኣብዚኣ ኣይትበፅሓኒ። ይደግማ፣ እታ ናተይስ ይደግማ፣ መመፂ ይደግመለይ። ቀልዲ ከይመስለኩም። ምኽንያቱ ህይወት ካብ ህይወትና ስለ ዝርእዩ ማለት እዩ። ጳውሎስ ከዓኒ ነታ እንጀራ እንታይ ገይሩ ዝብል? በሊዑ ይብለና። ድሕሪኡ ዝኾነ ነገር እንታይ ኢልና? ኩሉ ነገር ምስ ተሰባበረ፣ እቲ ሓለቓ ሚእትስ እንታይ ገይሩ? ንጳውሎስ ክብል ትብል ኣላ እውን ድሕር ከይድና ርኢና። ንጳውሎስ ክብል እያ ትብል። ምኽንያቱ ከይተረድኦ እቲ ናይ እግዚኣብሔር ኣዋጅ ወይ ከዓ እቲ ናይ እግዚኣብሔር ምርሒት ኣብ መን ኣትዩ እንድሕር ኢልናሲ ናብቲ ሓለቓ ሚእቲ ከይተረፈ ኣትዩ። ብዛዕባኻ፣ ብዛዕባኺሲ ቃል ነቶም ሰባት ይህቦም። እንታይ ክገብሩ ከም ዘለዎም መምርሒታት ይህቦም። ኢየሱስ ክርስቶስ ጎይታ እዩ። እግዚኣብሔር ንዓኻ ክትበጽሕ ደሊካ ዘሎስ ኣበይ እዩ? እዚኣ እንድሕር ዳ ሒዝኩማ ክትበጽሕዋ ኢኹም። እዚኣ እንድሕር ሒዝኩማ ክትበጽሕዋ ኢኹም። እንድሕሪ ብሃሰሰ ለባም ዝበሃል ኣሎ። ብሃሰሰ ለባም እንዳልካ እንድሕር ዳ ትኸይድ ኮንካ ግን ትበጽሖ ነገር እውን የብልካ። ትበጽሖ ነገር የለን። ስለዚ ጳውሎስ ናብታ ናይ መጨረሻ ናይ ሮማ ዘብጽሓቶ መልእኽቲ ኣብ ቅድሚ ቄሳር ትብል ክትኮን ከላ፣ ዮሴፍ እታ ናይ መወዳእታ ዝረኣያ ነገር እንታይ እና ድሕና ከዓኒ፣ እታ ንግስነት ትብል ከዓኒ፣ እሳ ኩሉ ግዜ ኣብ ልቡ ኣላ፣ ኣብ ሓሳቡ ኣላ። መዓስ ኣይፈልጥን። ከምኡ ይኮንኩም እንዲኹም። ከምዚ እግዚኣብሔር ሓደ ሓደ ግዜ ካብ ብዙሕ ነገር እግዚኣብሔር ይብለካ። ንስኻ ዘለኻዮ ኩነታት፣ ትሓልፎ ዘለኻ ጎደና ካልእ፣ ዘለካ ፍልጠት ትሪኦ፣ ዘለካ ምርዳእ ትሪኦ። ሰባት ፍልጠት ከም ዘይብልካ ክነግሩኻ ይኽእሉ። ሰባት በቃ ዓቕሚ ከም ዘይብልካ ክነግሩኻ ይኽእሉ። ኩነታት እዚ ነገር ክብለካ ጸንሕ። ኩሉ ነገር ምስ ተደርደሩ፣ ንስኻ ግን ኔራ ኢኻ ኢድካ ትህብ። ነቲ ነገራት ኣብ ቅድሜኻ ትሪኦ ዘለኻ። እንታይ ኢሎም እዞም ዘመርቲ ሓና? ምምስጋን ደኣ ኩሉ የመስግነካ፣ ከይረኣየ ደመስግነካ ኢሎም ኣውፂኦም ኣለዉ። ሓቂ ዘመርቲ ምሽ? እቲ ከይረኣየ ደመስግን እዩ ኣመስጋኒ። ዝኾነሉ ከመስግን ደኣ። ኣብዚ ሕጂ ሓደ ነገር በቃ ሕጂ ተትብል፣ ዋ፣ መመስገንኩም። ሓቂ? ነገር ግን እቲ ዘሎ ነገር ክነመስግን ግን ይኸብደና እዩ። ስለምንታይ ስለ እንተኢልና፣ ነቲ ናይ መጨረሻ ዴስቲኔሽን ናህና ስለ ዘይንፈልጦ እዩ። ግን እግዚኣብሔር ናይ መወዳእታና ነገር ነጊርና። እታ ናይ መወዳእታ ነገር ነግራ ግን እዛ ጎደና ንሓልፋ ግን ስለ ዘይንፈልጣ ኢና ንሕና ንጭነቕ። ኢየሱስ ክርስቶስ ጎይታ እዩ። እስኪ ተሲእና ንጸሊ። ሎሚ እግዚኣብሔር